سلام كمي تعلو كمي تغنيو تغتاتلتي مدب وراينا كل شاب هذا ساعة زي نباهم من بلو تعستخينو سمعتنا نلومون حدا قاش عايزنا لكم مزينا لنا نايلومي زعبا غيرنا زحرنا يدما مجمار فنوي 24 ساعة قانقا أوروميا مغنيات مغوار أفت كبابي مجمار أوروميا يكون تغرينيا بسراح حلفنت أبزي أب ABC نوح وانا زقلقلن فلامي ناي تغرينيا قانقا فنوي سراح مكايد زنبرة أيتا برهانو أبادي قاشا غيرنا يولنا بتمساسالي أفت غزي نسو أوروميان تغرينيان بتمساسال ساعات جمر لوقت مستمنبارو أب كل تيوم زنبرة ناي سراح كيدي تاي يمثل تاي نيروز نحريت تملسنا تذكروا كوقعنايو مسوتا أساس يروون من الوقت حزي مخفات مبل فنوع 24 ساعات قانقو أوروميا نخالوت قانقواتات كوز خل ترجمن كسبن تايزولون كالوت نزعوتات نالعلنا كساب حادة ساعات مسانا تتصنيحكم عبيتكم وقرات ترخوا يخم لنا تسفان قبر مو برهانو قاعد حن مسخ قاعد حن صنعها ياو قاعد حن مسخ خالي مال اخا غزا خاص لزونه مساس مغوغو نقانقا تغرينيا ناون فلامي سرح مكايده وقانقا تغرينيا خوينكا افت خبيد غزي افت مصقم ساعات سب زنورل غزي تغرينيا قانقانا ميديا زي مصلو ساعات زنبر هاتوتون كبت صراحه زنزليكم ياو نعنا ون زرككم سلازغونكم وسام مسغانا زغباكم يمو بزغاطامزي بشم تملكتنان بشم تكال برودكاستين ايثيوبيان كمسكنا كافتو يعني الله غرمو برهان لدحريت ملسنا انا بزح نغرات كنوقع قدمي نافتهم اب صراح زنورو لمتاتنتم مكراتات الموقعنا كم نفلت قانقا اوروميا اب ايثيوبيا كاب زلو قانقاታት حدا خوينو بركت زبل تزاربت كزلو كاب ايثيوبيا سغير دما دوب سغر بزونه ملكعو اب كبابي كينيا كاب كينيا سغير ونو كالوت وتاتاتون ززرب قانقا ايو نسو طرح يكونن ببركه افريكاون بسالساي بركي بقطر تناغرتي زلو غزيف بهير زلو قانقا يمو منالبات زي نهالو قطر غزيف قطر نهالو دوب تساغير ون زرب سمع مستمخانو كساب حز ግን ናይ ሚዲያ ቋንቋ ዝኾነሉ ሰዓት ክንመጽ ከለና ኣብ ካብ 1984 እዩ بتلفزيون إن أنا وقع زلنا كرات ملكتنا براديو قدم له استجمر له هو سلزله إن تلفزيون مسرت كنا هنا وقعت لنا جن كاب 84 نزايو ناي تلفزيون ميديا قوام قاخينو مقل قال جمرمو زعنتوز مطخوه سفيح عودنا هلو أمرا أفريقياون تسمعنته بزح بوتاتات كباص زخل عقمي تخلون هلو جندما دونجو كجمر زخاللو مهنيات تايز ولدو يمسلكا ناي ولكا اوبينيون خابزي تامطلي ياو كان خمزر دعنتي زنبره ناي هاجرنا ناي هاجر سرعات ياو هذا سرعتي نيرو مسوت اساسيرو هذا قانقا هذا بحلي هذا هيمانوت زبل مسرت حساب زغتل سرعتي نيرو أفتح نقصاو سرعات مالتي ده حرب درج جزء والقصيلو سلازيتي بيرا وانقاطه ويلز حسابون أم حارين يعيو خل يسمو بيرا وانقاطه وهايلو سلازي توم شعزنا ورو جزاتن تي زنارة ناتاتهم بوليسين بحدا وانقا بحدا بحالي نا بحدا وانقا نا بحدا بحالن كله نايم ممسا بوليسي نيروم تمرتي بيت بناي أديها وانقات مهارة العدل بيت فردي قريبها بسترقامي خات مواقت حرستاي تقراي حرستاي أورامو محارنيا يخلن قداي وبيت فردي قريبو بسترقامي يو مواقت نيرو بمحارنيان طرح كل نجار خسر حلو زجد سرعة سلزنورة أوروميا ناي ميديا عن ناي تمرتن ناي من قصتهم حلران قانقا خوونه كعلن لك هم تقرنيا مالتي هم تزقلص خايو ناي أوروميا فوليس غورو دما بتاع سفيح حزبي سفيح ملكا ومدراوي زشفن العليو كابيتا بحالفو اب كينيا نوالوتون زرو قانقا مسمخانو خم خون أي بون نيرو
تي نايت بوليسي نايتم بوليسي موصات نايتم غزاتن اردادا غوغوي سلازنرا زي اسيميليشن زبال كلس ناب حدا ختمصو ناب حدا ባህል ናብ حدا ቋንቋ ختمصو ዝብል بس ገዳድ ሁሉ ተገብሮ ዘግድድ ስርዓትን ፖሊሲን ይከተሉ ስለዝኖሩ ብሰንኪ ዝመፀ እዩ ስለዚ ኣይግባእ ነይሩ ያው ሓደ መግለጽ ናይቲ ኣድሎን ወፃዓኒ እዩ ሰባት ብቋንቋኦም ክዛረቡ ባህሎም ከኽብሩ ታሪኮም ክዕቅቡ ይግባእ ንሰባት ሃገርነት ዝስምዖም ማዕርነት ዝስምዖም በዓል ጉዳይ እየ ዝብል መንፈስ ዝስምዖም ብናይ ባዕሎም ቋንቋ ባህሊ ስርዓትን ክመሓደሩ ክናወሩ ክፍቀድ ከሎ ጥራሕ እዩ ግን ከምኡ ዝገብር ስርዓት ስለ ዘይነበረ ኦሮምኛ እውን ከምቲ ንኻልኦት ቋንቋታት ዝነበረ ወፅዓ ኣብ ዝባኑ ተሸኪሙን ዘመናት ፀንሐ ስለ ዝኾነ እዚ ዕድል ዝኽረከብ ኣይከኣለን ስለዚ ዝነበረ ናይ ኣድልዎን ናይ ምግላልን ፖሊሲ ዝፈጠሮ እዩ ዝብል እምነት እዩ ዘለኒ ምናልባት ምስኡ ኣታሒዘ ብርሃኑ ፅቡቕ መብርሂ ካይብካኒ ስለዚ እቲ ናይቶም ስርዓታት ዝወልዶ ሓደ ናይቶም ባህሪኦም መንቀሊ ተገይሩ ዝውሰድ ኣህዳዊ ኣመራርሓ ወይ ስርዓት ፖሊሲ ይኽተሉ ስለ ዝነበሩ ነቶም ቋንቋታት ፅቐይትካ ብሓደ ቋንቋ ጥራሕ ሃገር ክትምራሕ ኩሉ ነገር ክዳነ ኩሉ ነገር ክፍፀም ዘብል ነይሩ ለዚ እቲ ሓደ ናይ ቃልሲ ፍልፍል ኮይኑ እውን ፀኒሑ ኢልካ ሙሳድ ይከኣል ዶ ትኽክል በዘመን ካብ ዘመን ሃይለስላሴ ጀሚሩ ቅድሚኡ ብዝተፈላለየ መንገዲ ዓመፃት ተቃውሞታት ነይሩ እዩ ብዝኾነ ይኹን መንገዲ ዝተወሰነ ርሕቐት ክትኸይድ ተኮይንካ እምበር ንሰብ ንህዝቢ ጨቂንካ ኣድሎ ፈጢርካ ኣጓኒኻ ምምሕዳር ይከኣልን ናይ ግዜ ጉዳይ እዩ ስለዚ ኣብ ኩሉ ከባቢታት ከምቲ ኣብ ትግራይ እውን ዝነበረ ኣብ ኦሮሞያ እውን ንነዊሕ ግዜ ዝፀንሐ ናይ መሰል ቃልሲ ነይሩ እዩ ናይቲ መሰል ሕቶ ኣበጋግስኡ ዝተፈላለየ ምክንያታት ምቕራብ እኳ እንተኸኣለ ዋና ግን ቋንቋ እዩ ቋንቋ ክዛረበለኒ እዩ ኣብቲ ቋንቋ ውሽጢ ብዙሕ ነገር እዩ ዘሎ ባህሊ ኣሎ ኣብቲ ቋንቋ ውሽጢ ሃይማኖት ኣሎ እምነት ኣሎ ፍልስፍና ኣሎ እዚ ኩሉ ዝሓቆፈ እዩ ውክልና ኣሎ ብሬድዮ ቋንቋ ክስማዕ ክዝረብ ክሰምዕ ከለኻስ እስኻ ከም ዘለኻ ይስምዐካ ብቴሌቭዥን ምስሊ ናይ ተቕራብ ክቐርብ ከሎስ ተወኪልካ ኣለኻ ማለት እዩ ኦሮሞስ ኣብኡ ኣሎ ማለት እዩ ከምኡ ዓይነት ስምዒት እዩ ዝፈጠር ስለዚ እዚ ዓብይ ጉድለት ስለ ዝኾነ እዚ ክኽበር ናይ ቋንቋ ማዕርነት ክረጋገፅ ናይ ባህሊ ናይ ታሪክን ማዕርነት ክረጋገፅ እዮም ኣብ ኦሮምያ እውን ካብ ነዊሕ ግዜ ጀሚሩ ተቃልሲ ነይሩ ብዝተፈላለየ መንገዲ ድሓር እውን ናይ መጨና ትሉማ ዝበሃል ምንቅስቃስ ነይሩ ኣብዚ ዓዲ ብፍላይ ብሸዋ ማእኸል ዝገበረ እዚ ምስ ባህልን ታሪክን ምስ ቋንቋን ተኣሳስረ እዩ ድሓር ፀኒሑ ድማ ናይ ኦሮሞ ነፃነት ግንባር እውን ክሳብ ዕጥቃዊ ቃልሲ ክምስረት ዝገብሩ ሓደ ምክንያት ንሱ እዩ ናይ ቋንቋ ማዕርነት እዩ ካልኦት ዓበይቲ ጉዳያት ኣለዉ እዮም ናይ ኢኮኖሚያዊ ተጠቃምነት ናይ መሬት ሕቶ ዘይሎ ግን ናይ መሰል ዓርሰ ውሳነ ንባዕልካ ባዕልካ ናይ ምምሕዳር እዚ ድማ ቋንቋ እዩ መሰረቱ ክተመሓደር ከለኻ ብቋንቋኻ ክትዳነ ከለኻ ብቋንቋኻ ክትምሃር ከለኻ ብቋንቋኻ እዚ ኮስ ዋላ ብዓለም ለኸ ደረጃ ብዩኔስኮ ደረጃ ህፃውንቲ ቆልዑ ብናይ ኣዲኦም ኣፍ ክመሃሩ ኣለዎ ብዝብል ሕጊ እናሃለዎ ነዚ ብምጥሓስ እዩ ህፃናትስ ብኣምሓርኛ ክመሃሩ ዝግበረሉ ዝነበሩ ስለዚ ብቋንቋና ንመሃር ብቋንቋ ንዳነ ብቋንቋና ንመሓደር ሃፍትናን መሬትናን እውን ብማዕረ ንማቐል ናይ መሬትናን ናይ መረበትናን ሰብናይ ንኹን ዝብል ዘበገሶ ክሳብ ብዕጥቃዊ ቃልሲ ተሰነየ ተቃውሞ ዘጋጠመ በዚ ምክንያት እዩ ዝብል እምነት እዩ ዘለኒ ግርም ምናልባት ሕዚ ላብቲ 1984 እሞ ክመልሰካ ምናልባት 1984 ፈላሚ ቋንቋ ትግርኛን ከምኡውን ኦሮምኛን ናይ ቴሌቭዥን ቋንቋታት ክኾኑ ብቴሌቭዥን ብዕሊ ስራሕ ዝተጀመረሉ ኩነታት ነይሩ ክልቲኡ እሞ ኣብኡ ዘለካ ተዘክሮ እስኪፍቲ ናይ መጀመርያ ስራሕ መካየድ እውን ምስቲ ምንባርካ ተመሳሳሊ ዓይነት ምውራስ ስለ ዘለዎ ስራሕ ከም ዝመስለኒ ያው ብደንቢ ሰባት ቆፂሩ መሓወሩ
መስሪቱ ቆጽት ሒዙ ሙሉ ስራሕ ዝተጀመረ 84 ግን 83 ሰነ እዩ ተጀሚሩ እቲ ፈነወ ሽዑ ከም ተቆላትና ንዝክሮ ኢህአዴግ አዲስ አበባ ምስኣተወ ዝተቆጻጸረ ናይ ሽግግር መንግስቲ ናይ መስራት ኮንፈረንስ ተኻይዱ ነይሩ ናይ ከምዞስና ሓደ ወርሒ ወይ ገለ ዝኸውን ናይ ኢህአዴግ ግዛዊ መንግስቲ ነይሩ ካብኡ ግን ናይ መሰጋገሪ መንግስቲ ንምስራት ኮንፈረንስ ኣብዚ ናይ አፍሪካ ኢኮኖሚክ ኮሚሽን አዳራሽ ኮንፈረንስ ካን ነይሩ ኢሲኤ ኩሎም ናይ ፖለቲካ ውድባት ተሳተፉሉ ሽዑ ነቲ ኣብኡ ዝነበረ ምንቅስቃስ ኣብቲ ኮንፈረንስ ዝነበረ ኩነታት ንምቅላሕ ተባሂሉ እዩ ቀጣ ብናይ ኢህአዴግ መንግስቲ ናይ ፖሊሲ ውሳኔ ኦሮምኛን ትግርኛን ብቴሌቪዥን ክመሓላለፍ ዝተወሰነ ማለት እዩ ስለዚ ሽዑ ጀሚሩ 80 ኣነውን ሽዑ የመጽየ ሽዑ ዝነበረ ዓቕሚ ብጣዕሚ ብጋዜጠኝነት በዓል ሞያ ስለ ዘይነበረ ኣብ ሬድዮ ዝሰርሑ ዝነበሩ ኣብ ሬድዮ ትግርኛ ዝሰርሑ ዝነበሩ ኦሮምኛ እውን ኣብ ኦሮምኛ ሬድዮ ዝሰርሑ ዝነበሩ ኣብ ኢትዮጵያ ቴሌቪዥን እውን ኣብ ካልኦት ቋንቋታት ማለት ኣብ ኣምሓርኛ ዝሰርሑ ዝነበሩ ተወሰነ ተመክሮን ዓቕምን ዘለዎም ሰባት ብምትእኻብ ተጀሚሩ ካብኡ ግን ብ84 መስከረም ምስ መፀ ያው በጀት እውን ስለ ዝተፈቐደ ሰራሕተኛታት መውፃት ተጀሚሩ ኦሮምኛውን ትግርኛውን ሰራሕተኛታት ተቆፂሮም እዩ ተጀሚሩ ስለዚ ኣብ ታሪክ ዝሃገር መጀመሪያ ግዜ ካብ ኣምሓርኛ ወፃኢ ብካልኦት ቋንቋታት ብቴሌቪዥን ምስሊ ብምስልኻ ማለት እዩ ውክልና እንዲ ኦሮሞስ ምስሉ በቴሌቪዥን ምርኣይ ዝጀመረሉ ትግራዋይ ምስሉ በቴሌቪዥን ምርኣይ ዝጀመረሉ ሽዒ ነይሩ ስለዚ ዓብይ ታሪካዊ ውሳነ እዩ ነይሩ ነቲ ዝነበረ መረረትን ናይ ኣድሎን ስምዒትን ቆስልን ናይ ምፍዋስ ናይ መጀመርያ ስጉምቲ ተገይሩ ይወሰድ ስለዚ ሚድያ ማለት ባህልኻ እውን ብኡ ይቐርብ ማለት እዩ ኣተሓሳስባኻ ፍልስፍናኻ ብኡ ይቐርብ ማለት እዩ መዓልታዊ ምንቅስቃስኻ ብኡ ይቐርብ ማለት እዩ ስርዓትኻ ዝኩሉ እዩ ዝውክል ማለት እዩ ስእሊ ጥራሕ ወረ ወይ ዜና ማለት ኣይኮነን ካልኦት ብዙሓት ነገራት ዘጠቃለለ ስለዚ ውክልና ናይ ህዝቢ ናይ መረጋገጽ ሓደ ስጉምቲ ተገይሩ እዩ ዝውሰድ በዛ ዓይኒ እየ ዝሪኦ ናይ ትሽዕ ዝነበረ ኩነታት ማለት እዩ ዓብይ ተሓጓሲ ፈጢሮም ኩሉ ኦሮሞ እውን ተጋሩ እውን ብቋንቋኦም ብቴሌቪዥን ብምስሊ ሰባት ሽዑ ናይ ቴሌቪዥን ቁፅሪ ውሕዲ ነይሩ ተኣኪቦም ኣብ ቀበሌ ኣዳራሽ ዝሪኦ ክሳብ ዝርእሉ ፈፂሙ እቲ ፈነወ ከየምልጦም ዝጓየሉ ኩነታት እዩ ነይሩ ከም ሓደ ናይ መሰል ምርጋፅ ኣቺቭመንት ወይ ዓወት ተገይሩ ስለ ዝውሰድ ማለት እዩ ምናልባት በሪ ኣብኡ ከልዕል ተለኹ መሳሲ ምዃን ከቢድ እዩ ኩል ግዜ ጀማሪ ምዃን ኩል ግዜ ከቢድ እዩ መሰረት ወይ እምነ ኩርናዕ ተህንፅፍ ስለ ዝኾንካ ምናልባት ሕዚ ናይ ቴሌቪዥን ስራሕ ድማ ብባህሪኡ ኣርካይቭ ዝበሃል ነገር ናይ ግድን መስርሑ እዩ ኣርካይቭ ቤዝ ጌርካ ኢኻ ስራሕትኻ ተሳልጥ ትሰርሕ ተሰጉም ቅድሚኡ እዚ ናይ ትግርኛን ወሎ ናይ ኦሮምኛ ቋንቋ ፈነወ ምስ ዘይምንባሩ ዝተፈላለዩ ሰነዳት እውን ንምርካብ ብጣዕሚ ዝኸብደሉ ግዜ ነይሩ እዞም ፀገማ እዚኦም ከመይ እዮም ዝሰግርዎም ነይሩ ወም ዝገለጽካዮ ሓደ ብፍላይ ቴሌቪዥን ብጣዕሚ ሓላለኸ ኮምፕሌክስ ዝኾነ ናይ ሚድያ ዘርፊ እዩ ስለዚ ምክንያቱም ፕሪንት ሚድያ ፅሕፈት እዩ ሬድዮ ድምፂ ይውስኽ ቴሌቪዥን ድማ ሰለስቲኡ ጠቕሊሉ ስለ ዝመፅእ ስለ ዝኾነ ስለዚ ዋና ናይ መጀመርያ ሕቶ በዓል ሙያ እዩ በዓል ሙያ ይትረፍዶን ትግርኛን ኦሮምኛን ኣምሓርኛ እውን ኣብ ሃገርና ኣብ ሃገር እዚ ናይ ጋዜጠኝነት ቤት ትምህርቲ እውን ኣይነበረ ድሓር ብደርጊ ግዜ ብዙሓት ምስ ናይ ሶሻሊስት ሃገራት ዝበሃላ ብዝነበረ ምትእሳር ብዙሓት መናእሰይ ናብ ሶሻሊስት ሃገራት ከይዶም ጋዜጠኝነት ሰልጢኖም ዝመፁ ኣብቲ ኣምሓርኛ ብዙሕ ድሓን ዝሐሸ በዓል ሙያ ነይሩ ስለዚ ናይ መጀመርያ ዕንቅፋት ማሕልኻን በዓል ሙያ እዩ ከምቲ ዝገለጽካዮ ካብኡ ቆፂሉ ዝመፅእ እቲ ኣቑሑት እዩ ካሜራ ናይ ምስሊ መቀነባበሪ ማሽን ኣርካይቭ ተወሓደስ መደባት ትሰርሕ ከለኻ
ናይ ኣርካይቭ ምስሊ የድልየካ እዩ እሶም ዘይብሉ ሙዚቃ ኳስ ኣይነበረን ማለት ሙዚቃ ክትቀርጽ ኣለካ ሓድሽ ሽዑ ተቀረጸ ብምስሊ ተወስናት ኣምሓርኛ ተባሂሎም ተቀረጹ ናይ ኪሮስ ኣለማየሁ ተዘይኮይኑ ናይ ተክለ ተስፋ ዝጊ ተወስናት ኣይነበረን ማለት እዩ ስለዚ ሙዚቃ ከተቀርብ ኣርካይቭ ሃስስ ትብለሉ ዕድል ኣይነበረን ካሜራ ድማ ልዕሊ ኩሉ ካሜራ ንኣምሓርኛ ተባሂሉ ተበለ እዩ ዳርጋ እናተለቅሕካ እዩ ንሓርቲ ቴሌቪዥን ሽዑ ብስሩ ንሓደ ቋንቋ ተባሂሉ ዝተመስረተ ኣወዳድብኡ ኣወፋፍርኡ ተተሓሳስባ ባዕሉ ተሓሳስባ ንሓደ ቋንቋ ተባሂሉ ስለዝኾነ ነተን ሓደሽቲ ቋንቋታት ትግርኛን ኦሮምኛን ዝሓቁፍ ሃዋህው ኣይነበረን ብኩሉ ማለት ምሕዳር እውን መሓልካ እዩ ኩሉ ነገር ከም ጓና ኮይንካስ ከም በዓል ሙሉእ መሰል ተኾንካስ ከም ጓና ኮይንካ እናለመንካ ሰልፊ ሒዝካ ቅድሚያ ዝወሃቦ ነቲ ዝነበረ ቋንቋ ስለዝኾነ እዚ ብጣዕሚ ዓብይ ሽግር ነይሩ ካልኣይ ኦሮምኛ እኳ ሓሽዎ ኣብዚ ሸዋ ኣብዚ ካብ ኣዲስ ኣበባ ውፅእ ኢልካ ኦሮሞ ስለዝኾነ ውፅእ ኢሎም ሰሪሖም ዝመፅሉ ዕድል ነይሩ ትግርኛ ትግራይ እዩ መኪና ዝበሃል ብጣዕሚ ማሕለኻ እዩ መኪና ክትረክብ ኣይትኽእልን ናይ ቴሌቪዥን ስራሕ ድማ ብዘይ መኪና ይኸውን እቲ ዝነበረ ሽዑ ካሜራታት ወረኽ ኣለወካ እዩ ብጣዕሚ ከቢድ ክልተ ሰብ ሓደ ሰብ ክሽከሞ እውን ከቢድ 15 ኪሎ ዝመዝኑ ኣክሰሰሪታት እውን ኣለዎ ምስ ቴሌቪዥን ዝኸይድ ናይ ድምፂ ናይ መብራህቲ ናይ ገለ ዝበሃል ብዘይ መኪና ይኸውን መኪና ብጣዕሚ ኣይነበረን ተለሚንካ እዩ ካሜራ ብጣዕሚ ውሕድ እዩ ስለዚ ትግራይ ከይድካ ክትቀርፅ መዓልታዊ ምንቅስቃስ መዓልታዊ ስራሕቲ ብቴሌቪዥን ዝሓልፍ ብዓብይ በጀት ዝበሃል ነገር ብዙሕ ከቢድ እዩ ነይሩ ስለዚ በጣዕሚ ፈታኒ እዩ ነይሩ እቲ መንግስቲ ብፖሊሲ ወሲንዎ እምበር ነቲ ውሳኒኡ ዘማልእ ናይ በጀት ናይ በዓል ሞያ ናይ ቴክኒክ ሓገዛት ምድላው ኣይነበረን ስለዚ እዚ እዩ ነይሩ እቲ ሓደ ዝዓበየ ቻለንጅ ክበሃል ይከኣል ብጣዕሚ ፅቡቅ በሪ ምናልባት ትግርኛን ኦሮምኛን ኣብ ሓደ ወቅቲ ብተመሳሳሊ ሰዓት ዝተጣየሹ ምስቲ ምዃኖም ኣባኹም ዝረአ ፀገም ኣብቲኦም ክረአ ግድን እዩ ተመሳሳሊ ስለ ዝኸውን ከም ዝገለፅካዮ ጎናዊ ዝነበረ ምትሕጋዝኩም ከታይ ይመስል ነይሩ ምናልባት ኣብ ስራሕ ኣብ ስራሕ ብጣዕሚ ጎናዊ ምድጋፋት ነይሩ እዩ ሓደ እቲ አንተ ዝገለጽክዎ እቲ ሃዋህው ዘይሓቁፍ